ሕራይ፣ መደብና ገና ቀጻሊ ድዩ ዘሎ? ሓደ ወዲ እዚ፣ ኣንጭዋ ሸጊራቶ ኣብቲ ገዝኡ። ሕጂ ንሓደ ዓርኩ፣ "ኣታ ሳበይ፣ ኣታ ኣንጭዋ እንዳ ሸጊራት፣ በጃኻ እንታይ ክገብራ እየ፣ በጃኻ?" ትብሎ። "ዳርባ፣ ኣንጭዋ ደኣ እሞ እንታይ ኢኻ ትገብር? እዚ መትሓዚ ኣንጭዋ ኣሎ፣ ምሽ ኣባ ኣብ ደገ ትገብረላ። ኣብኣ ኸኣ ንእሽተይ ፋርማጆ ገለ ጌርካ፣ ኣብኣ መጺኣ ክትሕዛ እያ ገለ መለ።" "እወ እሞ ፋርማጆ እንዲኻ ዘይብለይ ኮይኑ።" "እዋእ፣ እሞ ደሓር እቲኣ መሕጸቢኻ ኸኣ ኖርማል ኮላ መጺኡ ኣሎ፣ ሕጂ እቲ ኮላ ኸኣ ኣብኣ ዝርግሕ ተብለላ፣ ንእሽተይ፣ ወላ ንእሽተይ ስጋ ገለ መሳልኻ ኣብኣ ትገብረላ ገለ መለ።" "እወ፣ እሞ ቀዳማይ ነገር ሰልዲ፣ እታ ሰልዲ የብለይ፣ እታ ኮላ ኸኣሲ ክትከብረኒ እያ። ነበርሳና ናይ ባዕለይ ገዛእልካ ገለ። ግን ኮሽዋ ስጋ ግበረላ።" "እወ፣ ስጋ ኸኣ የብለይ፣ ምሽ ኣለካ ገለ እባ።" "እሞ ደሓን ግድን እኮ ስጋ ገለ ኣይኮነን። ማለተይስ ዋላ ዘይቲ እውን ድዩ ገለ ትገብረላ፣ ሽዑ እቲ ጨና ገለ መጺኡ፣ ንስኻ ኣብኡ ተሓዝያ።" "እወ፣ ጽቡቕ ኣለኻ፣ ግን ዘይቲ እውን ከኣ የብለይ ገለ እብሎ እባ።" "እሞ ደሓን ግድን እኮ ዘይቲ እውን ገለ ኣይኮነን። ማለተይ እዚ ኮሚደረ ገለ ጌርካሲ ብኻ ክትሕዝ ትኽእል እያ።" "እወ፣ ጽቡቕ ኣለኻ፣ ኮሚደረ ከኣ የብላን።" "እሞ እንታይ ደኣ ኣላ፣ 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 ኣላ።" መደብና ጌና ቀጻሊ እንተሎ፣ ሕጂ ኸኣ ኣብዚ ማእኸልና ሓደ ጋሻ ኣለና፣ ስነ ጥበባዊ እዩ። ኣብ ዝተፈላለየ ኣጋጣሚታት ኮ ኣብ ጋዜጣ፣ እንተ ብጽሑፋት፣ እንተ ብድምጺ ሓፋሽ፣ እንተ ኣብ ቲቪ ልዝብ መንእሰያት ክገብር ብዙሕ ጉዳይ እዩ ዘለዎ። ክዝርዝሮ እንተኾይነሲ ክሓልፈና እዩ እዚ ግዜ። ኣንተ ጠጠው ኣቢለኩም ሕጂ ኣብ ክንዶ ክሕዘኩም ከኣ ኣይከውን እዩ። ነዚ መዓልቲ እዚ ዘይኮነ ኣይኹን ለሚንና ሳሚ ሓወይ በጃኻ ነዛ ሎሚ ገለ በርክት ምስ በልናያ ኣላ ስኺ ኢልና ናይ ሃገር በጃኻ ክልተ ምስ በልሲ ኣላ ስኺ ትብል ጽሕፍቲ ቀሪቡ ኣሎ እሞ ንሳሙኤል ጣብዕ ተቐበሉለይ። ሳሙኤል መንግስታብ። ናይ ፍቑራት መደብ ተኾይኑ ክሓፍር ድዩ ዘለኒ ሸካ? ኣገራርባይ። ምናልባት ቅድሚ እታ ታሽሙሲ ዘይዝሓለት፣ ምስትካ ዘላ ዓንተወይ ዝሰማዕኩዋ ጆክ ገይረ ክጅምር። ጆክ ዝዕልል እንተሪኤ ከኣ ወነይ እዩ ዝቕስቀስ። ሓደ እዩ ኣብ ቀጻሊ ዝኣትዋ እንዳ ሻሂ ፉል እዩ ዝበልዕ። እቲ ናይቲ ገዛ ፉል ጽቡቕ እዩ፣ ከምዚ እንዳ ዑስማን እንዳ ዝማም ዘሎ ዝዓይነቱ። ሕጂ ኣጋጣሚ ጌሹ ጠፊኡ ቀንዩ ምስ ተመልሰ፣ ድሕሪ ገለ መዓልታት እቲ ሰብኣይ እቲ ፉል ዝሰርሕ ከምዚ ዕትሮ ዝመስላ እንዳኾሰኸሎ ይዛረባ፣ "ከመይ ደሓን ዶ ጠፊእኻና ከኣ?" ገለ፣ "እወ፣ ስቕ ኢልና መገሻ ስራሕ" ገለ፣ "እወ።" ሕጂ እንዳዓለሎ ከሎ እቲ ወዲ ሃመማ ካብ ላዕሊ ትኽ ኢሉ ኣትዩ በቲ ኣፋ። ሰብኣይ ከኣ ኣየስተውዓለን፣ ስቕ ኢሉ እዩ። ክስዎ በቃ፣ እቶም ጀምዓ ከኣ መጹ ነይሮም እንድዮም፣ ሓቲተልካ እንድየ ገለ እንዳበሉ ከኣ ካልኣይቲ ከኣ ኣትያ። እቲ በቃ እንታይ እሞ ክብል፣ ፉል እዩ ከኣ በሊዑ ክወጽእ። ሰብኣይ ኣይተረድኦን፣ ተዓቢሉ ቃሚሙ። እሞ እንታይ ደኣ ብዘይቲ ድየ ዋላ ብስምስም ከመይ ኢና ክንገብራ ሎሚ? ያእ፣ ሎምስ ብፍሊት ተትገብሩለይ ይሓይሽ። ከምዛ ሸቃ ክብላ ዝጸንሐ ኣላ ንስኺ። ኣበይ ከይተቃልብሉ እምበር ብሓደ ኩርናዕ ትስሉም ዳስ ክተምኽሉ የቋምተኪ ዶ ኣይነበርኩን። ይትረፍ ዶ መስቀል ፍቕርኺ ጼረ ኣብ ህይወት ዝዛወንኩ፣ ተራ በዓል ወኒ እኳ ነዚ ትሪምሪም ከበሮ ሰሚዑ ከም ንሓደ ጋሻ ዋሽ ዝጥዕም ውህሉል ደሃይ ጽምብር ዝብሎ። ኣነ ደኣ እንታይ ክዓዳሚ ከናድየሉ። መድረኻት ንዝሓቖፎም ምዕራፋት ጉዕዞና ንታሪኽ ኣረኪበዮ ኣለኹ። ሕራይኪ እንተኾይኑ፣ ካብ ከብሕታት ዝኽርታት ገናጺልኪ ምእንቲ ክትነብዮም። እንተ ንዓይ ግን፣ ንሓደ ብርኣያ ስላሰ ዝተፈጥረ ደምን ስጋን ዝለበሰ ሰብ፣ ሕልፊ ነብስኻ ከም ዘይእመን ጭቡጣት መወከሲታት እዮም። ናይ ሰብስ ደሓን። ዓጽመ ስጋ ፍቕርና ከመይ ጉሂ ቁሩብ ስኽኽ ከይብለኪ እንድዩ። ዝዘርናሎም ቦታታት፣ ዝተላዘብናሉ ጽምዋ፣ መጻኢና ዝተለምናሉ ርጉእ መንፈስ፣ ሓደ ብሓደ መርገሞም ኣይበጽሓንን ዶ ኢልክዮ? ኣብቲ መድረኽ፣ እቶም ጨካናት ተዋሳእቲ ተውደኽድኹሉ ዝነበርኩም ባይታ፣ ኣስሒታ ስናንኪ ብዘይ ዝኾነ ብቂ፣ ምስ ዓርከ መሓዛ ጫሕ ኣቢልክና ክትቀላልዕዮም፣ ገና ናይ ዋንነት መንፈስ ኣብ ውሽጠይ ይስዕርር ነይሩ። ድሕሪ መኸተምታ ብይንኪ ዝኸፍቶም ፋይላት ወላ ኣይሃልዉ። ንድምቀት ጽምብል ምቁር ሕብስቲ ክትቆራርሱ፣ ጎላጉል ልበይ ከምታ ቅርስቲ ግራት ፍግረ መሬት ቅባጸት ሕርሕራይ ገይሩ ሕጉጋ ነይሩ። ናይቲ ንሓቅታት እናጠማዘዘ ዝዋጥየልኪ ዝነበረ ደራፋይ ከኣ እባ ገድድ። ገለ ብዛዕባ ሕሉፍና ወስ ዘብል ንጣር ለባም ዝሰኣን ምዃን ከኣ ቀደሙ ናቱ ጉዳይ ደይ ኣብ ክሊ እንጀራ ምንዳይ እዩ ዝጥመት። ምስ ሓደ ማንም ኣብ ከብዱ ዝበኩ ጓና ዝብሎ የብለይን። ድሕርቲ ውዕዉዕ ሃዋሁ፣ ሽዑ ምሸት ኣብታ ጽምዋ ዝብሓታ ቤተ ሕጽኖት። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ብሓደ ኩርናዕ ናይ ተዓዛብነት መንበር እንተዝረክብ ኢለ ኣቤት ዝተማህለልክዎ። ኣብቲ እግረይ መሊኤ ዝረግጾ ዝነበርኩ ውሻጠኺ፣ ማንም ጓና ነቲ ሕዛእቲ በይነይ ዝነበረ ገነት ክስዕሮ በየን ከመይ ኢለ እየ እሞ ኢደይ ኣጣሚረ ክዕዘቦ? ከምቲ ህይወት ዶ ሞት ዝብል ሕቶ ድሕሪ ምቕራቡ ዘይህሉ ምዕጥይጣይ፣ ብምሉእ ጸዓተይ ደው መበልክዎ። ነቲ ከምታ ወቕተይ እዩ እትብል ተራ ዕምበባ ቀንጢቡ ዝወሰደኪ በዓል ስዑም እግሪ፣ ሓይሊ ነገር ምዕንባብክን ምስጢር እቲ ዘይብተኽ ሰንሰለት ህልው ክውንነትክን ዘቋምት ቀልቢ ኣብ ምሽማት ምተሓባበርክዎ። ነዛ ትኽሸንሸን ዕምበባ ኪኖ ድምቀታ ኪድ ናብ ሱራ ኪድ ናብ ጉንዳ ኢለ ኣምሪረ ምገሰጽክዎ። ጸጸብሑ ምብላዕ የለን። ተዋዲቕካን ለፊዕካን ተምጽኦ ለውጢ እዩ ከኣ ወካሊ ሃፈ ጻማኻ ምወሰኽኩሉ። ህይወት ብናይ ባዕላ ክሰዓቡ ዘገድዱ ጎደናታት ወላ እኳ ትምላእ፣ ምስ ምጋሽቲ ማዕበል ገማግም ልበይ ምልኣቱ ነክዩ ንእዋኑ ዝግ ይበል። ገና ግን መርክብ ፍቕርኺ መልሕቓ ደርብያ ኣብ ገማግም ባሕሪ ልበይ ብህዱእ በልቐታ ክትዛነ ፍቓድ ኣይሓተተትን። በዚ ይኽድ በይቲ ይምጻእ። ካብ ዓንኬል ፍቕርኺ ሰጊሩ ዝኸይድ ፈንጠርጠር ጥሙሕ በየናይ ሞራል እዩ ክመጽእ? ፈትየ ጸሊኤ ኣብ ንግስነት ፍቕርኺ ዝምእዘዝ ባርያኺ ኮይነ ኣለኹ። ንቦታቲ ልበይ ኣይድፈርን ኢሉ ማዕርግ ዝለጠፈሉ ፍቕርኺ፣ ነቲ ዋንነት ክብረ ወሰንኪ ባዕልኺ ብኻልእ ኩሕም ጽርኢ ሴርክዮ ኣለኺ። ብቕልቅል ግስም ዝበጻሕክዎ መደምደምታ ከይመስለኪ። ከምቲ ፍቕራዊ ድንግልናይ ባዕልኺ ዝወሰድክዮ፣ ናይ ጽልአይ ከኣ ማዕሪኡ። ህይወተይ ንፈለማ ናብ ናይ ክሱስ መንበር ዘቐመጠቶ ዘቃጽል ስምዒት ጽልኢ ኣብ ውሽጡ ዘጓሃረ፣ እቲ ፍቕር ፍቕር ሽትት ዝነበረ ናይ ትማል ልብኺ እዩ። ይፍቶ ይጽላእ ግን፣ እንተስ ብጽልኢ ኮነ ፍቕሪ፣ ኣብ ሓጹር ዓንኬል ህላውኺ ገና ሕዩር እየ ዘለኹ። ፍቕርን ጽልእን ዘሳሲ ዓጀብ ህላወ ኣላ ንስኺ። የቐንየለይ። የቐንየልና ሳሚ። ሕጂ ኸኣ ንድምጻዊ ጸጉየ ናብ መድረኽ ክዕድሞ። ኣብቲ ጎቦ ጎቦ ናይ ኣኽርያ፣ ኣብቲ ቀላይ ቀላይ ማይ ባሕርያ፣ ፍቕረይ ናተይ ልበይ ወሲድክያ። ቶሎ ንዒ ንዒ ምለስለይ፣ ደበና ዘይብሉ ሳይ ሰማይ፣ ሰበባ ዘይብሉ ሳይ ቀላይን፣ ኩሉ ይፈትወኪ ሞይ ከማይ፣ ኩሉ ፍቅረኪ ሞይ ከማይ። ይፈትወኪ የፍቅረኪ፣ ናይ ውሽጢ ልበይ ክገልጸልኪ። ይፈትወኪ የፍቅረኪ፣ ናይ ውሽጢ ልበይ ክገልጸልኪ። ፍቕረይ ናተይ ኣንቲ ናይ ብሕተይ፣ ልበይ ሒዝኪ ከውልዳ ናበይ፣ ናፍቖት ካሎን ንምታሩ ዘይክእሎ፣ ዝበልክዮስ ቃል ክዳን ኣበይ ኣሎ? ንስኺ ዘይብሉ ሳይ ልበይ፣ ድምፅኺ ዘይብሉ ሳይ እዝነይን፣ ህዋሳተይ ንዓኺ ዝለመደ፣ ንዒ ንዒ እንተተኣበደ፣ ተጸሊለ፣ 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 እብድብድ ኣትዩኒ፣ ተጸሊለ፣ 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 እብድብድ ኣትዩኒ። ይፈትወኪ፣ የፍቅረኪ፣ ናይ ውሽጢ ልበይ ክገልጸልኪ። ይፈትወኪ፣ የፍቅረኪ፣ ናይ ውሽጢ ልበይ ክገልጸልኪ። ሓራይ፣ መደብ ገና ቀጻሊ እዩ ዘሎ። ኣብዚ ገዛስ ብዙሓት ዘዕልሉ ሰባት እየ ዝፈልጥ ኣነ። ብዙሓት። ሕጂ ከኣኒ ኣብዚኣ እቲ ፍቕሪ ማዕዶ ዝበላ ዓንተወይ፣ ሕጂ ኸኣ ዕላል ከዕልለናስ ብኽብሪ ናብ መድረኽ ክዕድሞ እየ። ይከኣል። የዒለ እኳ ብዙሕ ኣይክእሎን እንዴ፣ ግና ከምዚ ጆክ ገለ ገለ ማለት እዩ። ኣብ ሓደ ዓዲ፣ ሓደ ወዲ ዓድስ ብዕራይ ይጠፍኦ። ሕጂ ነዚ ብዕራዩ፣ ደሊ፣ ደሊ፣ ደሊ ሙሉእ ዓዲ ይስእኖ። ናይ ኣጋጣሚ ናይ ቅዱስ ሚካኤል ቤተክርስትያን ገለ ገለ ነይሩ። ምስ መረሮ ናብ ናይ ኣብቲ ቅዱስ ሚካኤል ታቦት ኮይኑ፣ "ኦ ቅዱስ ሚካኤል ኣቦይ፣ እዚ ብዕራይ እዚ ተረኺበ፣ ኣነ እምሕለልካ ኣለኹ፣ እምሕለልካ ኣለኹ። እዚ ብዕራይ እዚ ንዓኻ ክስዋኣልካ እየ። በጃኻ ጥራይ ጸሎተይ ጥራይ ስምዓኒ" ይብሎ ማለት እዩ። ናይ ኣጋጣሚ ጸሎቱ ወዲኡ ንድሕሪት ጥውይ ተበለስ፣ እቲ ብዕራይስ ኣብ ላዕሊ ከም ዝጣባ ገለ ገለ ኮይኑስ እሞ ክብል ጸኒሑ። ትምልስ ኣቢሉ ናብ እቲ ቤተክርስትያን፣ "ኦ ቅዱስ ሚካኤል ኣቦይ፣ ግረፎ፣ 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 ደሓን። ረኺበዮ ኣለኹ፣ ረኺበዮ ኣለኹ" ገለ ኢልዎ ይበሃል። ኣብ ሓደ ሕክምና ከኣ እዩ ማለት እዩ። እቲ ዶክተርሲ ነቶም፣ ማለትሲ ናይ ኣእምሮ ጸገም ዘለዎምሲ ክፍትኖም ደልዩ። ማለትሲ ተማሒሾም እዮም ጥዕንኦም ማለት እዩ። ሕጂ፣ ንሳምፕል ወይ ከዓ ንመርኣይ ገለ ኢሉ ኣርባዕተ ሰባት ይዕድም ማለት እዩ፣ ካብቶም ናይ ኣእምሮ ጸገም ዘለዎም ማለት እዩ። ሕጂ ባሊቃ ኣዳልዩ፣ ኣብታ ባሊቃ ንእሽተይ ማይ ገለ ገይሩላ። እስከ ኩላኩም ሓምቢሱ ነዚ ባሕሪ እዚ፣ ነዚ ቀላይ እዚ ዝጨምሮ ኣነ ክሽልሞ እየ ግርቡ። እዞም ናይ ኣእምሮ ጸገም ዘለዎም ኩላቶም ተመጣጢሮም ነዛ ባሊቃ በቃ ይጣፍኡላ። ሓደ ካብኣቶም ጽግዕ ኢሉስ ይሪኦም ጥራይ። ፈጠጥ ኢሉ ጥራይ ይጥምቶም። ሕጂ እዚ ሓኪም ባህ ኢሉ፣ እዚ፣ ዋእ፣ ኣንታ እዚ ምስ ጥዕንኡ እዩ ዘሎ፣ ምስ ውኑ እዩ ዘሎ ኢሉ ሓሲቡ። ዋእ፣ ስምዓኒ እንዶ፣ እንታይ ኾንካ ደኣ ዘይትሕንብስ? ክትቅብሮም ገለ ኣይትደልን ዲኻ ኢሉ። ወይ ሕሙም ጥምት ገለ ኣቢሉ። እንተጠሓልኩኸ ተውጻኒ? ኢልዎ በሃል። ከም ሳልሰይቲ ማለት እዩ ኸኣ፣ ኣብ ሳዋ እዩ። ሕጂ ኣብ ናይ ሳዋ ስርዓት ማለት እዩ፣ ሰንሰለታዊ ዓይነት እዩ። ሕጂ ሓደ ተወልደ ዝበሃል እዩ፣ ኣዲኡ ትዓርፎ። ሕጂ ኣቦኡ ናብቲ መራሒ ብርጌድ ወይ ከዓ መራሒ ክፍለ ሰራዊት ኣይተሓዘን፣ ደዊሉ፣ ተወልደ ዘርእዝጊ ዝበሃልሲ ኣዲኡ ዓሪፋ ስለ ዘላስ ብትሕትናስ ክሰዱልና ይብል ማለት እዩ። ሕጂ እዚ መራሒ ክፍለ ሰራዊት ማንሲ ከቢዳቶ እታ ጉዳይ። ንዕኡ ጸዊዑ ኣዴኻ ዓሪፋ ኣላ ክብሎ ንሱ ክነብዕ ገለ መለ እዚኣ ናብ ታሕቲ ከውርዳ እየ ገለ ናይ መራሒ ብርጌድ ገጹ ኣቢሉ ተወልደ ዘርእዝጊ ዝበሃል ኣዲኡ ዓሪፋ ስለ ዘላ ስደዶ ክብሎ። እዚ መራሒ ብርጌድ ከኣ ይርእያ እዛ ጉዳይ ናብ መራሒ ቦጦሎኒ የውርዳ፣ መራሒ ቦጦሎኒ ናብ መራሒ ሓይሊ የውርዳ፣ መራሒ ሓይሊ ከኣ ናብ መራሒ ጋንታ የውርዳ። እዚ መራሒ ጋንታ ብትሕቲ የብሉ። ሙሉእ ለይቲ ክሓስበላ ሓዲሩ። ንተወልደ ጸዊዐ ኣብዚ ኣዴኻ ዓሪፋ ኣላ ተይለዮሲ ማለት ኩሉ ነገርስ ከቢድዎ። ሽዑ ግና ሓንቲ በርቂ ዝኾነት ሓሳብ ሓሲቡ። ብንግሁ ሰዓት 6 ፎሌን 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 ገለ ኢሎም ኩላቶም ገለ ኣውፅኦሞም ማለት እዩ። ሕጂ እቲ መራሒ ጋንታ ማለት እዩ ቅድሚ ሕጂ ኩላካ ኣቦኻ ዝዓረፈካ ቶሎ በዚ እስከ ተፈለ ኢልዎ። እዞም ኣቦኦም ዝዓረፈ ብድድ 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 ኢሎም ተፈልዮም ማለት እዩ። ቅድሚ ሕጂ ኣዴኻ ዝዓረፈካ ቶሎ በዚ እስከ ተፈለ ኢልዎ። እዞም ኣዴኦም ዝዓረፉ ብድድ ብድድ ኢሎም ትፍልይ ፍልይ ገለ። ተወልደ ዘርእዝጊ ብድድ እስከ በል። ብድድ። ኣብቲ ሕጂ ምስዚኦም ኢኻ ኢሎም ይባል። ሓንቲ ከዓ ማለት ከምዚ ቦናስ ማለት እዩ። ቁሩብ ሕሊና ገለገለ ኣይንኽእሎን ኢና። ኣብ ማእከል ጽዕጹዕ ውግእ ናይ ኣጋጣሚ የዕሪፎም ማለት እዩ። ብክልቲኡ ዘሎ ማለት እዩ። ናይ ኢትዮጵያን ናይ ኤርትራን ማለት እዩ። ሕጂ ናይ ቁሩብ ፍልልይ ጥራይ እዩ ነይሩ ኣብቲ ቦትኦም ማለት እዩ። ሕጂ ካብቶም ናትና ማለት እዩ፣ ካብቶም ኤርትራውያን ነቲ ዓርኩ ጥምት ኣቢሉ፣ "እዞም ኣምሓራ እዚ፣ እዞም እንታይ ይኹን ስሞም?" ገለ ኢሉ። እቲ ዓርኩ ከዓ ጥምት ኣቢሉ፣ "ኣሉላ፣ ጌታቸው፣ ገለ ገለ እዩ ዝኸውን" ገለ ኢሉ። "ሺፍ፣ ሺፍ፣ ሺፍ" ገለ ኢሉ። ጥምት ኢሉ። "ኣሉላ! ኣሉላ!" ገለ ኢሉ። እዚ ኣሉላ ናይ ኣጋጣሚ ውፀን እዩ። "ኣው!" ገለ ኢሉ። "እንድዕላ ኣዴኻ!" እዚ ኣሉላ ጥምት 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 ኣቢሉ ናብቲ ዓርኩ ማለት እዩ። "ስምዓኒ እንዶ፣ ብቋንቋ ትግርኛ፣ ኣምሓርኛ ገለ ገለ። እዞም ኤርትራውያን ሲ እንታይ ይኹን ስሞም?" ገለ ኢሉ። "ሙሴ፣ ዮናታን ገለ ገለ እዩ ስሞም" ኢሉ። ሕጂ እቲ ኣሉላ ማለት እዩ። ናይ ኣጋጣሚ ኸዓ እቲ ኤርትራዊ ሙሴ ኮይኑ ጸኒሑ ስሙ ማለት እዩ። ሕጂ "ሙሴ" ኢልዎ። እቲ ሙሴ ኸዓ ጥምት ኣቢሉ፣ "ኣሉላ ዲኻ?" ኢልዎ። "ኣው" ኢልዎ። "እንድዕላ ኣዴኻ!" የቐንየለይ። ሓራይ፣ ናብ ምውዳእ ገጽና ኢና። እዘን ነግረም ዝበላ ዓበይቲ ኣንስቲ ኣለዋ ምሽ? ኣንቱም ደቂ፣ ናብ ደቀን ደዊለን። እንታይ እየ ገይረኩም ኣነ? ከም ዘይወለድኩሲ ሰራሕተኛ እየ ትገብሩለይ። ዳሙስቶስ እምበር መዓስ ሰራሕተኛ ገይረን እየን ዝናበራ ዘለዋ ገለመለ ኢለን ነዞም ደቆም ርብሽ ኣቢለኖም። ድሓር ዋይ ድሓን እዛ ኣደይሲ ሓቃ እያ ገለ ኢሎም ክስታይ ሰራሕተኛ ኣምፂኦምሎም። እታ ሰራሕተኛ ምፅእ ምስ በለት እታ ሰበይቲ ገና እግራ ከይኣተዋ እኮ እያ። ትሰምዒ ኣለኺ? ኣነ ዘረባ ዝበሃል ኣይፈቱን እየ። ካብዚ እባ፣ ካብቲ እባ፣ ዓው ኢለ ይዛረብ፣ ዓው ኢለ ይጽውዓኪ፣ ከምዚኣ ተይለኪ፣ ንዕኣ ሰላሕ ኢልኪ ትመጺ። እታ ሰራሕተኛ ኸኣ፣ "ጽቡቕ ኣለኽን ኣደይ፣ ኣነ እውን ካብዚ ናትክን ዘረባ ስለ ዘይፈቱሲ፣ ካብዚኣ ተይለክን ኣይመጽእን እየ ማለት እያ።" ሓራይ፣ መቸም ካብ መዓልቲ ፍቑራት ሕጂ ኸኣ ናብ መዓልቲ ደቂ ኣንስትዮ እያ ክተእትወና ትዳሎ ዘላ ዮናን ተኸስተ። ሕጂ ኸኣ መለክዒታት ጽባቐ ትብል ንደቂ ኣንስትዮ ክገጥመለን እያ ኢላ ኣላ። እንድዒ ከመይ ገይረን ከጣቕዓላ እየን ክንርእየን ኢና። እዘን ኣብዚ ዘለዋ ክትኣቱ ከላ ድየን ከጣቕዓላ፣ ክትወጽእ ከላ ድያ ግን ንዐን እያ ትምልከት። ዮናን ናብ መድረኽ። ወገን ናይ ደቂ ኣንስትዮ ስለ ዝኾንኩ እየ ኸኣ። መለክዒ ጽባቐ። ምስ እዝጊ ዶ ተማኸረት፣ ጓል ዝተበኮረት፣ ሳላ መቐረታ ብንግሆኡ ዝተባህለት፣ ውሕልነታ ኣሚኖም እዛ መራገፊት ጹረት ደሬታ ክትከውን ናይ ኣደ ሓላፍነት። ብዘይ ብኣኣ ዶ ኸውን እዩ ኣብ ዝቐረበ ዝረሓቐ ብፈገግታ ትርኢታ ጸሓዮም ዝበረቐ። ተነብዐት ተልቀሰት፣ ተዓለለት ተደበለት፣ ኩሉ ዘምሕረላ መለክዒት ጽባቐ። ትወፍር ትኣቱ ኣብ ዝባና እንዳረረወት፣ ተብልዕ ተስቲ ኣብ ሕቑፋኣ እንዳጥበወት፣ ተዕቢ ተኽድን ውሉደይ እንዳበለት፣ ተምህር ተጸብቕ ንምንባር እናተቓለሰት፣ ነጥበ መቐይሮ መኣዝን ናይ ህይወት፣ ድርብ ብልሒያ ንሳ ጫፍ ናይቲ ስሕለት። መርሓባ ትብል ትርኢታ እናደመቐ፣ ኣቀባጥር ተብል ልሳና እንዳደመቐ፣ መን ኣሎ ከምኣ እዛ መለክዒት ጽባቐ? እንተትፍጠር 10 ሻዕ፣ ትንግርቲ ታሪኻ መሊሱ ክኹላዕ፣ ወለዶታት ክቕጽል ዛንታኣ ከወልዓሎ። ኣብቲ ንቕሎ ትማሊ፣ ቃልሲ ንሓርነት፣ ኣለኹ ዝበለት ክትቅንጥጥ ባርነት፣ ኮይና ሓጹር ዝበለቶ ንመቐረት ንእስነት፣ የማነይቲ ኢድ ኮይና ሽግ ዓወት ዝጸበጠት። ኣደ ጥበብ ሰራሒት ተኣምር፣ ጨደድ ንሽግር በዳሂት መስተንክር፣ ኣብነት ርህራሄ ዕንጋሌኺ ምቁር፣ ክብርኺ ረዚን እዩ ዘልኣለም ዝነብር። ክንፍኺ ዘርግሕለይ ክነብር ማሚቐ፣ ህይወት ክቐንዓኒ ኣጽግበኒ ምራቐ፣ ንሱ ዶ ውሒድኪ እምበረ መጠን መለክዒት ጽባቐ። ኣየጣቕዓልክን፣ ብኻልእ ኣወዳት ገጢምክልና። ኣወዳት ዘጣቕዕሉ ራይት ምንሊ። ኣወዳት ጽቡቓት ወዲ። ሓራይ፣ ሃለቃ ርእየካ ኣለኹ ብድሕሪት። ንዓስከ ሃለቃ ሓወይ። ንዓስከ ይጠልመኒ ግዲ ትኸውን። ኣብርሃም ዘርአ ወዲ ዘርአ። ባንስኻ። እንኳዕ ደሓን መጻኻ። ኣነሲ ንኣብርሃም ብምንታይ ትፈልጦ ደኣ እንተ ደኣ ኢልኩምኒ፣ ኣብ ያታዊ ማሰታት ዘለዎ ኣፍልጦን ዘለዎ ትሕዝቶን፣ ማለተይሲ እዞም ኩሎም ሞይቶም ንብሎም ዘለና ማሰኛታት፣ እዞም ኣቦታትና፣ ኣባሓጎታትና፣ ሰነዶም ምስ ወዲ ዘርአ እዩ ዘሎ። ከምኡ ስለ ዝኾነ እዩ ኸዓ ወዲ ዘርአ ተባሂሉ። ወዲ ሃለቃ ተባሂሉ። ወዲ ሃለቃ። ወዲ ሃለቃ፣ ምሸቃ፣ ዓንተወይ ሓኪያ ነይራ ናይ ባሊቃ፣ በዚ ደላ ስሒቓ። እሞ ነዚአን ገለ ማሰ በለለይ ወይ ማስ እየ ደሊ። ማስ ንመዓልቲ ፍቑራት ዘይኮነ ኸኣ ኣይትኸውን ኢኻ። ትኽእሎ፣ ትኽእሎ፣ ወላ ናይ ክሳብ ትቖጽዎ ተብክኣሎ ምሻለ። ኣነ እኳ ኣጋጣሚስ ብምኽንያት መዓልቲ ቫላንታይን ደይ፣ መዓልቲ ፍቑራትሲ፣ ከምዚ ሓደ ሓደ እዋንሲ፣ ከምዚ መለሳ ቅጫስ ጣይታ እንድዩ ዝበሃል፣ ምልስ ኢልካ ኣብቲ ካብ መድረኽ ወጻኢ ኣብቲ ኮይንካ ክትዕዘቦ ከለኻስ ደስ ይብለካ። ሕጂ ኸ ሸቃሲ እንታይ ኮን ሒዝልና መጽእ ኸውን? እስኪ እንታይ ክመጽእ ሕጂ ኸ ዘን ኔክስት እንዳበልካሲ ትጽበ ማለት እዩ። ደስ ይብለካ ገለ። ግን ኣጋጣሚ ኮይኑ ኣነ ናይ ኣጋጣሚ ዲና ክንብሎስ ዋላ ሓንቲ ኣይተዳለኹን። እምበር ብዛዕባ ፍቕሪ ልዒልካስ ብዙሕ ብዙሕ ክዝረብ ይከኣል እዩ። ብዙሕ ሕክያታት ኣሎ፣ ብዙሕ ኣሎ። ግን ኣነ ሕጂ ከምዚ ናይ ተባህለ ባህሊ ደኣ እምበር ኣነ ንባዕለይ ስማሰኛን መላቓስን ኣይኮንኩን። እንተዝኸውን ነይረ ኣዝዩ ጽቡቕ ነይሩ። ግን ኣይኮንኩን። ናይቶም ዝበልዎ ግን እደግም ማለት እዩ። ምኽንያቱ ሰነድ ከምዚ ክብሎ ዝጸንሐ ሰነድ ስለ ዝኾነ። እምበር ኣነ ንዮናን ክብለላ ምፈተኹ። እዋይ ለለ ለለ፣ እዋይ ለለ፣ እዋይ ለለ ለለ። ግደፍ ስለ ዝበለትኒ ኣቋሪጸያ ኣለኹ። ስለዚ ናብ ካልእ ክሰግር እየ። ምኽንያቱ ብምኽንያት መዓልቲ ፍቑራት ኣነ ኸኣ ኣዝየ ስለ ዝፈትዋ፣ ስለ ዘፍቅራ ማለት እዩ፣ ክገድፎ እየ ማለት እዩ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሕጂ ካልእ ግዜ ክብለለ ኣብ ጥምቀት ወዳ። ኣራይ። ሓደ እዋን ሲ፣ ክልተ ማሰኛታት ኣብ ሓደ ኣጋጣሚ ተረኺቦም ነገሮም ብዘየገድስ፣ ባሻይ ይሕደጎን ዝበሃሉ ክልተ ሰብኡት እዮም። ኣብ ሓደ ውራይ ተረኺቦም። ሕጂ ኣብ ውራይ መስተ ኣሎ፣ ብልዒ ኣሎ፣ ኩሉ ነገር ኣሎ። መተንፈሲ ትደሊ ኢኻ። ብዝኾነ ነገሮም ንድሕሪት ተመሊሶም ዘኪሮሞ። ብድብድቡ ነገሮም ግን፣ ምስሓብ ስለ ዝነበሮም፣ ይሕደጎ ንባሻይ ካፍል ከም ዝስዕብ ኢሎም ማሰ ኢሎምሎም። ኣዝዮም ባእሲ ነይርዎም ኣብ መንጎኦም ሓዊ ሓዊ ይጨኑ። ማሰ እስክታ ማሰ፣ ማሰ፣ ኣንታ ካፍል እንድኻ፣ ኣንታ ካፍል እንድኻ፣ ኣንታ ካፍል እንድኻ፣ ካፍል እንድኻ፣ እንካ ዘይትፈልጦ ሰበይትኻ፣ ልኻይ ዘይትፈልጦ ሰበይትኻ፣ ድባ ዘይበቕሎ ትደንቢኻ፣ ኣንታ ክፉእ መልክዕ ዳንጋልኻ፣ ሎም በጺሕኻ ተዛሪብካ፣ ምሳይ ኣፍ ኣውጺኻ ኢሎምስ ክርትም ኢሎም ስሒቖም ማለት እዩ። ከም ግብረ መልሲ እቲኦም ከኣ፣ እቶም ሓደ ማሰኛ ከኣ ኣብኡ ከለዉ ግምጥል ኢሎም ከኣ፣ ንሶም እንታይ እዮም ዝብሉ? ማሰ እስክታ፣ ማሰ፣ ማሰ፣ ኣንታ ይሕደጎ፣ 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 ይሕደጎ ዶ ክብለካ፣ ይሕደጎ፣ ይሕደጎ፣ ኣይ ጸልማት፣ ኣይ ብርሃን፣ ዋግ ዋጎ፣ ኣይ መልኣኽ፣ ኣይ ሰይጣን፣ መንጎ መንጎ፣ ክራም ዓጽምኻ፣ ከልቢ ዝሓደጎ፣ ከም ጣዕዋ ሓጋይ ተሰካም ጸጎጎ። ኢሎሞም ይበሃል። ብድሕሪኡ ኣጣቕዑለይ እስኪ። ኣይለከ። መዓት ፍቑራት ዘይኮነ ይኹን። ሽዑ ክንዲ ገለ፣ ክንዲ ዝሞንታርጎ ዝኸውን ዳንጎላ ኣልዒሎም ብኽልተ ኢዶም ሰፍሲፎም መጺኦም። ኣበይ ሕደጎ ማራ ኣዝዮም ሓራቕ ሰብኣይ ስለ ዝነበሩ ዳንጎላ ኣልዒሎም ክጭፍልቕዎም ደልዮም ንባሻይ ካፍል ነቶም ሓደ መዘኖም ማሰኞ። ደሓር እንታይ ከመይ ኢለ እየ ነዛ ነገር ክወጻ ኢሎም ኣብኡ ከለዉ መፍትሒ ክደልዩ ኣለዎም። ሕጂ ማሰኛታት ኩሉ ግዜ ሃገር ይተኽሉ፣ ሃገር ይነቕሉ። ተደልዮም የተዓረቑ፣ ተደልዮም ይዕረቑ፣ ተደልዮም ይበኣሱ። ከም ድሌቶም እዮም ቅርጾም እናቐያየሩ ዝኸዱ። ስለዚ ብክእለቶም፣ ብጥበቦም፣ ብሞያኦም ማለት እዩ። ኣብኣ ከለዉ ግን ጥል ኢሎም ነገር ርእዮማ ባሻይ ካፍል። ኣንታ ይሕደጎ ዓርከይ፣ ይሕደጎ፣ ይሕደጎ ከምዚ ንዓይ ሕጂ ንሸቃ ሸቂስ ገለ ንብሎ ክነቀባጥር ወይ ወዲ ኣብርሃም ኣብርሂሞ ከምኡ ማለት እዩ። ኣንታ ይሕደጎ፣ ኣንታ ይሕደጎ፣ ይሕደጎ፣ ይሕደገላ፣ ኣንታ ይሕደጎ ዶ ክብለካ፣ ይሕደጎ፣ ይሕደገላ፣ ከም ጻዕዳ ጣፍ ዘይብልካ በለላ፣ ከም ስዋ ጽራይ ዘይብልካ፣ ሓተላ፣ ኣንታ ይሕደጎ፣ ይሕደገላ፣ ብማርያም ባይለ ክስንድዋ እታ ኣብ ኢድካ ዘላ ምስ በልዎምስ፣ ካር ካር ኢሎም ስሒቖም ነዛ ዳንጎላ ሓፍ ኣቢሎም ኣርሒቖም ናይ 1 ሜትሮ ዝኸውን ደርብዮማ። ኣየ ካፍል ዓርከይ ኣኾሪኻ ኣይተኾሪ ኣስሒቕካ ኣይተስሕቕ ኢሎሞም ይበሃል። ብዝኾነ ባዕሎም ተዓሪቖም ኣብቲ ውራይ ከኣ ክሰትዩ ውዒሎም ይበሃል። ብሓባር ከምዛ ዘይተባእሱ ክስሕቁ ኻዕኻዕ ክብሉ ብስኒትን ሓድነትን ውዒሎም ስድሮም ከኣ ኣፋቒሮም ይበሃል። ምኽንያቱ መዓልቲ ፍቑራት ስለ ዝኾነ ከኣ እየ ኣምፂኤልኩም ነዚኣ ማለት እዩ። ስለዚ ጽን ኢልኩም ስለ ዝሰማዕኹም ኣዝየ የመስግነኩም። የቐንየለይ። የቐንየልና። ንዓና ኸኣ ውራይና ስለ ዘጸበቕካልና ነመስግነካ። ናብ መወዳእታ ኢና ንኸይድ ዘለና። ስለቲ ወርቃዊ ግዜኹም ሂብኩም ምሳና ዝወዓልኩምን ምሳና ዘምሰኹምን ብሽም ዮናን ሾው ከመስግነኩም ይፈቱ። ሰናይ ናይ ፍቕሪ ግዜ ይግበረልና። ንስኹም ከ ኩሉ ግዜ ትፋቐሩ፣ ኩሉ ግዜ ብሓደ ትነብሩ ስለ ዝኾንኩም፣ ምናልባት እዛ መዓልቲ ፍቑራት ነቶም ጀመርቲ እያ ክትከውን ትኽእል። እቶም ቅድሚ ሕጂ ደፍቀርና ቦታ ንግደፈሎም፣ በዓል ስዊት ካፈ ገለመለ ነቶም ንኣሽቱ ሓደራኹም። እዚኣ ጥራሕ ክብል ደሊ። የቐንየልና። ናይ ሎም መደብ ኣብዚ ወዲእና ኣለና። ሰሰናዩ።